ኣብ ብዙሕ ሽግራት ስለ ዘውድቐና ዘሎ ሲ፣ እዚ ከዓ ኣንፀባሪቕካ ከዓ በርዱ ክተልዕለና ደስ ይብለኒ። ቀዳማይ ነገር እሳ እንታይ መስለኪ፣ እቲ ጠላቕ ምሕታታ ዕርያ ሃዲኣ እንድሕር ሓሲባቶ ኣብታ እዋን እቲኣ መጀመርታ እምበሪ ዳሕራይ ናይ ብሓቂ እያ ነደም ትገብር፣ ትጠዓስ እያ ካብ መጠን ንላዕሊ እንተ ርእያ ኣቢልካዮ። ግን ኣነ ኣብ ሓንቲ ጉዳይ ኣላ፣ ቁሩብ ንዓ ዑድር ሂባ ነታ ጓል ኣንስተይቲ ማለት እዩ። ኣብ ሓንቲ ጉዳይ እንተ ደኣ ኣእምሮኣ ዝትንክፋ ኮይኑ ብምሒር ምፍቃር ነዚ ሰብኣይ ማለት ኩለን ኣእምሮኣን ይትንክፈን፣ ከምኡ እንድሕር ኢልካ ደኣ ከምኡ ዝበሃል ነገር የለን። ከምኡ ከይብላ ነው። እዚ ንነብስኻ ምኽዳዕ ክኸውን የብሉን ነው። ኣብ ሕማም ትወድቕ፣ ናይ ብሓቂ ሕማም ነው። ኣብ ሕማም፣ ናይ ብሓቂ ሕማም ትወድቕ። ያኒ እዚ ብውሕድ ከምኡ ክርከብ ይኽእል እንዲ፣ ግን ኖርማሊ ጓል ኣንስተይቲ ኣብቲ ሓንጎላ ፍጹም ፍጹም ክትቅበሎ እስትዕዳድ የብለን፣ ኢላ ምስቲ ናይ ረቢ ኣምሪ ተተሓሒዛቶ ተዘይኮይና። ንምንታይ? እቲ እንታይ እዩ ከምኡ ዘግብራ ዘሎ መስለካ? እቲ ሰብኣይ ናብዚ ናይ ኣርባዕተ ደኣ ኣዝቢልና እምበረይ፣ እቲ ኣብ ካልእ ነጥቢ ክነልዕሎ እንዳበልና፣ እናታ ጉድለት ስለ ዝስምዓ። ሕጂ እቲ ወዲ ተባዕታይ ካልኣይቲ ከይዱ ክምርዖ ከሎስ ከም ጉድለታ ኢላ ስለ ትወስዶ ማለት እዩ። ላኪን ከም ዝበልኩኻ እንሻኣላህ ኣብቲ ናሃቱ ኣቢልና ክንብልና ሕጂ ናብኣ ክንምለሳ ድሓን ኣነ ናብ ካልእ ከይወስደኪ ምእንቲ ማለተይ ስኒ እሳ ኣወል ሸይ ሑክምላህ ናይ እስልምና ከመይ ጌርና ከነቕርባ መስለኪ? ሚዛን ኣለትኪ ሓቀይ? ኩሉ ግዜ ሚዛን ክልተ ኢድ ኣለዋ። እንድሕር ሰባር ኮይና እታ ሚዛንካ፣ እታ ሚዛን ሰባር እንድሕር ኮይና ንገዛ ርእሳ ክትመዝነላ ትኽእል ዶ? ኣይትኽእልን። ፈፂምካ ኣብኣ ትመዘንካዮ እንታይ ሪዛልት እዩ ደውፃልካ ወይ እንታይ ነቲጃ እዩ ደምፃልካ? ሕማቕ ነቲጃ እዩ ከውፅእ። እቲ ሓቂ ሚዛን ኣይክበካን እዩ። ኣብ እስልምና ሕጊ ደየኽበረ ብነብሱ ኣብ ኩሉ ህይወቱ፣ ኣብ ኣመራዕኡ፣ ኣብ ኣፈታትሕኡ ረዛልት እንታይ ከምፅኣሉ ዳሕራይ ተመርዕዩ ኢልካ ምንፅርፃር ዝድበልክዮ ኣብ ሕማቅ ክሳዕ ኩፍሪ ከብፅሖ ክእል እዩ። ከምቲ ረቢ ድበሎ ኣብ ቁርኣን وما كان لمؤمن ولا مؤمنة إذا قضى الله ورسوله أن يكون لهم الخيرة من أمرهم። እዘን ረቢ ድፈረዶ ሕግታት ደውፅኦ ምርጫ የብለይን ኣነ ንሳን ማዕረ ኢና ኣነ ንሳን ኣብዚ። ስለዚ እዚ ኣወለን ሪዳ ንረቢ ኢላ ክትቅበሎ ኣለዎ። ናይ ግድን እዩ ክትቀንእ። ዓይሻ أفضل نساء العالمين ومع ذلك ካልኣይቲ ሰበይቱ ምግቢ ምስ ሰደደት ብምሒር ምቕናእ ነቲ ምግቢ ብሓመድ ኣውዲቓቶ ኣጋይሽ ጠጠው ኢሎም እንዳረኣዩ ከለዉ ከማን ኣብ ቅድሚ ጋይሽ ናይ ረሱል ከማን ናይ ካልእ ከይከውን ከማን። ሕጂ ቅንኣት ክህሉ እዩ። ይኸይድ ኣሎ፣ እቲ መዓልቲ ክጎድለካ እዩ፣ ብዙሕ ነገራት ዝጎድለካ ነገር ኣሎ። ላኪን ያ ረብ ንዓኻ ኢለ ተቐቢለ ኣለኹ እዚ ነገር እዚ። እቲ ፍትሓት ከዓ ጉድኣቱ በዝሕ ካብ ጥቕመቱ ካብ መጠን ንላዕሊ። ወላ እኳ ሓስየን ሕጂ ኣልሓምዱሊላህ ራሓ ኣለኹ ተበላ ኩለን ፍቱሓት ዝድውላልና ዘለዋ ካብ ኣውሮጳ ኹን ካብ ኣሜሪካ ኹን ካብ ካልእ ሃገራት ኹን ወይ ኣብ ስዑድያ ዘለዋ ኹን ኩሉ ግዜ እቲ ሽግራት ክገልፃልካ ከለዋ ናይ ብሓቂ የስካሕክሕ። ብዘየገድስ መን ይበዲሉ እሳ ድያ እሱ ድዩ፣ ግን እቲ ጠላቕ እንታይ ነቲጃ ኣምፅኡ? ደቅና ምንታይ ወዲቖም ድሕሪ ጠላቕ እዚ? ኣብ ድሮግስ ኣብ ካልእ ኣብ ክንደይ ወዲቖም? ክንደይ እዮም ልቦም ተሰይሮም ናይ ኣእምሮም ተተንኪፎም ደቅና ብምሒር? ንዓኣ ድዩ ኸርዲ ንዕኡ ድዩ ኸርዲ ዘይፈለጠት ቆልዓ ክሳዕ ቴሌፎን ደዊላትሉ ወይ ደዊልላ ኣቦኣ ደዊልሉ ወይ ኣዲኦ ደዊላትሉ ድሓብኡ ክሳዕ ድበፅሑ እቶም ቆልዑት። ንምንታይ እዚ ኩሉ እዚ? ብባእሲ ስለተፈታሕና፣ ብሕማቕ ስለተፈታሕና፣ በቲ ሕጊ ናይ ረቢ ስለ ደየኽበርና። ስለዚ እዚ ነገር እዚ እንታይ ክኸውን ኣለዎ? ከምኡ ጠላቕ ክትጠልብ የብላን። እቲ ወዲ ድማ ከምቲ ሓንቲ ወይ ዝበልኩ እቲ ሕጊ ማሊኡ ዝሓሸ ሓንቲ ነገር ክሓስባ ዘለዎ ወዲ ተባዕታይ ገዛ ኣፍሪስካ ገዛ ኣይትንደቕ። እዚ ማለተይ እንታይ ማለተይ እዩ? ነቲ ኣቐዳመይቲ ጠሊቕካ ሓዳሽ ሓዳር ጌርካ እንታይ ፋይዳ ጌርካ? ጠይብ ንምንታይ ተመርዒኻ እንድሕር ኣብኡ ትበፅሕ ኮንካ? ስለዚ ክእለት ናይቲ ኢዳራ ዝበልክዎ ዓንተወይ እዚ እዩ። ሳዕብነቱን ጥቕመቱን ኩሉ ፈሊጥካ ከመይ ጌርካ ከም ትዛረብ እንታይ ሓቂ እንታይ እዚ ኩሉ ክትሪኦ። እሳ ድማኒ ከምቲ ዓንተወይ ዝበልክዎ ሓታ ወለው ሻህዋ ኮይኑ ክእለት ኣለዎ ሰብኣይ እዚ ኣይዓገበን በቲ ገዛ ዘለዎ خلاص تتقبل الأمر الواقع። ወዚ ረቢ ድማኒ ሱቕ ኢሉ ይኮነን ኣውሪድዎ፣ ፍትሓት ናይቲ ሕብረተሰብ ኢሉ ኣውሪድዎ። والله أعلم። بارك الله فيك። እቲ ኣያ ዝበልካያ ጠብዓን وما كان لمؤمن ولا مؤمنة إذا قضى الله ورسوله أمرا أن يكون لهم الخيرة من أمرهم ومن يعص الله ورسوله فقد ضل ضلالا مبينا። ኢኻ ሕጂ እዚ ንባዕሉ ተተሓሓዘ እዩ። እንድሕር በቲ ናይ ረቢ ዝወረደ በቲ ናይ፣ ያኒ ሓንቲ ሙእሚና እየ ዝበለት፣ ሓደ ሙእሚን እየ ዝበለ ምርጭኡ ምርጫ ናይ ረቢ እዩ ክኸውን ዘለዎ ማለት እዩ። ኣባህላ ብኻልእ وما كان لمؤمن ኣይመስለንን ሓደ ኢማነኛ ኮይኑ ካልእ መንገዲ ዝመርፅ። ምክንያቱ ኣነ በቲ ረቢ ዝበለኒ እየ ዝደሊ እንድሕር ኢሉ ምርጭኡ ኮይኑ፣ ተመሊሰ ከዓ ረቢ ልዓለሚን ክረድየኒ፣ ናብ ጀና ክእትወኒ፣ ክቕበለኒ ኢሉ ዝምነ እንተኮይኑ ኩሉ ግዜ በቲ ሕጊ ናይ ቁርኣን ዝብሎ፣ በቲ ሕጊ ናይ እስልምና ዝብሎ ገይሩ ክኸይድ ኣብ ኩሉ ሸነኻት ህይወት እዩ። ያኒ وما كان لمؤمن ولا إذا قضى الله أمرا፣ ዝኾነ ኣምሪ፣ ዝኾነ ትእዛዝ ማለት እዩ። ረቢ ዝበሎ እንድሕር ኮይኑ سمعنا وأطعنا ከምኡ እዮም ነይሮም። ንሕና ካብ መን ኢና በሊፅና እሞ ሕጂ ንሕና እዚ ኩሉ ንመራመር ዘለና? እቶም ዓበይቲ ሰሓባ፣ እቶም ዓበይቲ ካባና ላዕሊ ክንደይ ዝፈልጡ ዝነበሩ፣ ረቢን ረሱልን ሰለላሁ ዐለይሂ ወሰለም ዝበሎ ተቐቢልና ኢሎም ስለ ዝነበሩ ኡፈ ኢሎም ነቢሮም፣ ረቢ ልዓለሚን ረዲሎም፣ መስኪሩሎም፣ እዚ ሓሊፉ ማለት እዩ። ንሕና ከዓ ናይ ግድን እንድሕር ከምኡ ዘይገርና ከዓ ኢሉ ረቢ ልዓለሚን ዋዕዲ ኣትዩልና እዩ፣ ቃል ኣትዩልና እዩ። እንድሕር ومن يعص الله ورسوله فقد ضل ضلالا مبينا፣ በቃ ጥፉእ እዩ፣ ጠፊኡ እዩ። ስለዚ እዚ ኩሉ ዘምፅኦ ዘሎ ከም ዝበልካዮ ሕጂ ሽግራት ዝመፅእ ዘሎ፣ ተፈላለዩ ኢሉና። እንድሕር ክትቅፅሉ ዘይትኽእሉ ኮንኩም ግን ናይ ግድን ብጦርነት ክንፈላለ ኣለና። ኣብ ሓበሻ ጥራይ ኣነ መጀመርታ ኩላትና ኣሕሊፍና ኢና፣ ከምኡ ብዙሓት ንፈልጥ ኢና። ተሰማሚዖም ክፈላለዩ እንከለዉ እቲ ሕብረተሰብ እንታይ እዩ ዝብል መስለካ? ዋ እሞ እንታይ ደኣ ከምዚ ዝረዳድኡ ተኮይኖም ደኣ እንታይ ይፋትሖም? እንታይ ትፈልጡ ኣብቲ ውሽጦም? እንታይ ሽግር ኣሎ? ብናይ ኢኮኖሚ ጥራይ ዘይኮነ ብናይ ኢንቲም ሪሌሽን ኣሎ፣ ብናይ ገለ ኣሎ፣ ብናይ ገለ ብዙሕ ነገራት ኣሎ። ክልቴኻ ከሰማማዓካ ዘይክእል ግን ቆልዓ ካብ ተፈጠረ ኣብቲ መንጎኻ ግን እስኻ ሓውን ሓፍትን ኣስላማይ ሓውካ ኣስላመይቲ ሓፍትኻ ኮንካ ነዞም ኣብ መንጎ ዘለዉ ቆልዑ ብሰላም ክነብሩ፣ ብሰላም ክዓብዩ፣ ጭንቀት ከይገብሩ፣ ኣብ ሕማቕ ቦታ ከይኣትዉ። ምክንያቱ ናትካ ፍረ እዮም፣ ናትኪ ፍረ እዮም፣ ናይ ኩላኻ ፍረ ስለ ዝኾኑ እዚኣቶም ኩሉ ግዜ ሕጉሳት ንክኾኑ ክትፅዕር ይግብኣካ። ሕጂ ክትሰምዕ ከለኻ ከምቲ ዝበልካዮ ክንደይ ኣዴታት ኣለዋ ኣብቲ ምፍልላይ፣ ብዛዕባ ምፍልላይ ከይበልና ኣብቲ ዲተይል ኣቲና፣ ተፈላለየን ኣቦታቶም ከይርእዩ ይገብርኦም። ብዛዕባ ኣቦታቶም ሕማቕ ይዛረብኦም። እዞም ቆልዑት መናእሰይ ከዓ ኣቦኦም እንዳፀልኡ ይነብሩ። ድሓር ዝሓለፈ ዝገርመካ፣ ኣንቢበ፣ ያኒ غياب الأب ወይ ድማ ኣቦ ብሕማቕ ኔጋቲቭ ኣብ ሓደ ብሕልፊ ኣብ ወዲ ተባዕታይ ክስእን ከሎ ስጋብ ኢልሓድ የብፅሐሉ ኢሎም ስብሓንላህ ሰርች ገይሮም። ምክንያቱ الأب مهم፣ ኣቦሲ ኣገዳሲ እዩ። ልክዕ ከምታ ኣደ ኣገዳሲት ምዃና ኣቦ እውን ናይ ግድን ኣይኮነን ስለ ዘይኮስተረ፣ ስለ ዘየፅረየ፣ ስለ ባኒ ዘይሰርሐ ማለት ኣይኮነን። በቃ ኣብ ህይወቱ ነቲ ቆልዓ ኣቦ ያለኒ ኢሉ ምህላው ንሱ ንባዕሉ ዓቢ ዕግበት እዩ ነቲ ቆልዓ። እና ምስ ቆልዑ ንሰርሕ ኢና፣ ምስ ቆልዑ ዝሰርሕ ይፈልጥ እየ፣ ብጣዕሚ እዮም ዝሕጎሱ። እንድሕር እቲ ቆልዓ ኣቦኡ ነዲኡ እንተፈላለዮም እቲ ቆልዓ እንታይ እዩ ዝመስሎ? ናተይ ጌጋ እዩ። እቲ ቆልዓ ብንእሽተይ ከሎ እቲ ጌጋሲ ናብ ነብሱ እዩ ዝገብሮ። ሳይኮሎጂ ብጣዕሚ እዩ ዝውፃዕ እቲ ቆልዓ ማለት እዩ። ሕጂ ንዕኡ ከይመፅእ ኮፍ ኣቢልካ ተረድኦም፣ ብዘይ ግድስ ኣበየናይ ዕድመ ኣለዉ። ንሕና ከምዚ ኢልና ብሓደ ንነብር ነርና፣ ሕጂ ግን በበይንና ክንነብር ኢና፣ ላኪን ንሕና ብጣዕሚ ኢና ንፈትወካ፣ ንፈትወኪ፣ ከምዚ ክንገብር ኢና። ሕጂ እቲ ቆልዓ ይቕበሎ እዩ፣ ፀገም የብሉን። ሕጂ ሲ፣ እቲ ፍትሕ ይኸውን እንዲ ዘሎ፣ ብዙሕ ሽግር እንዲ ዝርከብ ዘሎ ብፍትሕ። ስለዚ እቲ ዲተይል ሕጂ ክንፈልጦ ዘለና ብሕፅር ዝበለ ሞንኢ፣ ጠብዓን፣ ሓደ 10 ደቂቃ ዝኸውን እንታይ ዓይነት ፍትሕ ኣሎ ብእስልምና ግለፀልና እሞ ድሕሪኡ ኣብ ዝመፅእ ዘሎ ክፋል ከዓ፣ እንደገና ክንቅፅሎ ኢና ማለት እዩ፣ ከይነውሓና። ባረከላ። ፅቡቅ ሓሳብ። ቀዳማይ ነገር፣ ከምቲ ዓንቲ ወይ ዝበልኩ፣ እቲ ረቢ ዝሸርዖ ክንብል ከለና ናይ ግድን ክኸውን ኩሉ ግዜ፣ ጭብጢ ከነምፅእ ካብ ጁባና ኣምፂና ከም ዘይንዛረብ ነቲ ህዝቢ ክፈልጥ ኣለዎ። ኣላሁ ተዓላ ጀለ ጀላሉሁ እንታይ ኢሉ? الطلاق مرتان فإمساك بمعروف أو تسريح بإحسان። ዘገርም ነገር ላኪን ስብሓንላህ ረቢ ብምንታይ ጀሚሩ? الطلاق مرتان። እንታይ የረድኣና እዚ? እቲ ጠላቕ ብሓደ እዋን ክወድቕ ከም ዘይብሉ፣ ዝተፈላለየ እዋን ግዜ ክወስድ ከም ዘለዎ፣ ሓደ ተወዲኡ፣ ካልኣይ ተወዲኡ፣ ሳልሳይ ምስ ተወደአ እቲ ሓዳር ዝፈርስ። ኣማ ምፅእ ኢልካ ብሓደ እዋን እዛ ገዛ ብትን ከተብላ ከም ዘይብልካ ካብዛ ኣያ እዚኣ ንርዳእ። ከምኡ እውን ኢሉ ረቢ፣ لا جناح عليكم إن طلقتم النساء ما لم تمسوهن أو تفرضوا لهن فريضة። ከምኡ እውን ኢሉ ረቢ ኣብ ሱረት ጠላቅ፣ يا أيها النبي إذا طلقتم النساء فطلقوهن لعدتهن وأحصوا العدة። ስለዚ እዚ ሕግታት እዚ ኣምፂኡ ረቢ እቲ ጠላቕ ከምዚ ከም ምዃኑ፣ ከምኡ እውን ካብ ሱና እቲ ጠላቕ እንታይ ዓይነት ጠላቕ ኣሎ ከም መፅእ ምእንቲ ቅድም ኣዲላ እየ ደምፅእ ዘለኹ። ኣብ ሱና ሓደ ግዜ ኣብ ኢማም ቡኻሪን ሙስሊምን እንደመሓላለፍዎ፣ ዓብዱላህ ብን ዑመር ረዲየላሁ ተዓላ ዓንሁ ንሰበይቱ ሓኢድ ከላ፣ እንታይ እዩ ዝበሃል ሓኢድ? ፔሪድ ከላ፣ ናይ ኣዴታታ ከላ። ናይ ኣዴታታ ወይ ኣበባ መፂዋ፣ ናይ ወርሒ ኣበባ መፂዋ ከሎ እንታይ ጠሊቕዋ? ከይመፃ ከሎ ምስኡ ከላ ፈቲሕዋ። ፈቲሕዋ። ምስ ፈተሓ ዑመር ብን ልኸጣብ ረዲየላሁ ተዓላ ኣቦ ማለት እዩ፣ ሳኒ ከሊፋ ንረሱል ሰለላሁ ዐለይሂ ወሰለም ከይዱ ሓቲትዎ፣ ከምዚ ከምዚ ተረኺቡ ምስ ወደይ፣ ሙርሁ ፈሊዩራጅዕሃ ኢልዎ። ኣዘዞ ይምለሳ። ሕጂ ሓደ ካብቲ ምኽንያት እንታይ ኢና ክንፈልጥ? ثم ليمسكها ኢልዎ حتى تطهر። ሕጂ ክሳዕ እታ ናይ ፔሪየድ ትመፃ ምስኡ ኮፍ ትበል። ምስ መፃ ክሳዕ ትፀሪ ምስኡ ትፅናሕ። ድሕሪኡ እንተደልዩ ይፈትሓ ወይ እንተደልዩ ከዓኒ ይጥልቃ ኢልዎ። እዚኣ ድማ ተርጊምዋ ረሱል ሰለላሁ ዐለይሂ ወሰለም ተርጊሞማ፣ فتلك العدة التي أمر الله أن تطلق لها النساء። እሳ ኸዓ እንታይ እያ? فطلقوهن لعدتهن وأحصوا العدة። እቲ ሰብ ግን እቲ ዕዳ እቲ ፔሪየድ እዩ ዝመስሎ። እዚኣ እታ ኣያ ኢሉ ረሱል ሰለላሁ ዐለይሂ ወሰለም ባዕሎም ፈሲሮማ። ሕጂ ንኸመይ ኣፈታትሓ፣ እዚ ሕጂ ሕግታት ናይ ኣፈታትሓ እዩ ዝገልፀና። ገና ዲፕሊ ኣተናን ኣለና ማለት እዩ። ስለዚ ኣልሙስሊሚን ካብ ኩሎም ድማ ጠላቅ ከም ዘሎ ከኣ ሓደ ዝነከረ የለን። ኣጠላቅ ኣርካን ኣለዎ። ሰብኣይ ኣርካን ማለት እቲ ዓንድታት ንክኸውን ሲ ዓንድታት ከማልኦ ዘለዎ ኮንዲሽን ኣለዎ ወይ ድማ እንታይ እዩ ዝበሃል? ዓንዲ ናቱ መሰረት። ንዕኡ ከተማልኦ ዝግባኣካ ነገራት ኣሎ ማለት እዩ። ኣሎ። ቀዳማይ ነገር ኣዘውጅ፣ እቲ ክጠልቕ ዝግብኦ መን እዩ? ዞጅ ዝኾነ እዩ። ዓንተወይ ዘኪርያ ትንክፍ ኣቢለ እያ ነይረ። እንድሕር ብሓደ ነብሩ ልዮም ሰብኣያ እዩ ወይ ሰበይቱ ድያ? ዓርኪ ዓርክኻ እንድሕር ተነቢርካ ከም ስጋ ኣወ ሰብኣይን ሰበይትን እዮም። ላኪን ኣብ ሸርዒ ሰብ ሓዳር ኣይኮኑን እዚኦም ዝስዎ። ወላ እኳ ሕጊ ናይ ኣውሮፓ ብዕርክነት ዝብል ሕጊ የብልናን። የብልናን። ስለዚ እዚ ጠላቕ ጠሊቐያ ክብል ኣይክእልን። ዞጅ ክኸውን ኣለዎ ጠሊቐያ ንክብል። እሳ ድማ ዘውጃ ክትከውን ኣለዋ ክትጥለቕ። ሳልሳይ፣ ያኒ ዞጅ ወዘውጃ ክልተ። ሳልሳይ ሩኩን ሲቀተ ጠላቅ፣ እሱ ከዓ እቲ ቃል ኣወፃፅኡ ማለት እዩ። ዞጅ ወዘውጃ ሰብኣይን ሰበይትን ማለት እዩ። ሰብኣይን ሰበይትን እወ። ድሕሪኡ እቲ ቃል ኣወፃፅኡ ብጋህዳዊ ይኹን ወይ ብእንታይ ክንብሎ እቲ ካልኣይ እንታይ እዩ ዝበሃል? ኢንዳይሬክት ድዩ? ዳይሬክት ፈቲሐክስ ወላ ኢንዳይሬክት? ኢንዳይሬክት ወ ኢንዳይሬክት ድማ ፈቲሐኪ ድብል ቃል እስኻ ከምኡ ትርዳእ። ኣነ ምሳኻ ክነብር ኣይደሊን እየ። ኣብ ክልተ እያ ትትርጎም ሕጂ እዚኣ። ያኒ ብሕርቃን ድያ ብገለመለ ብንያ ክትኣቱ እያ። ኣብ ርእሲኡ ከዓ ጠላቕ ማለቱ ድዩ? ኪድ እንዳቦኺ ኢልካ እያ ሕጂ እስኻ ንሓንቲ ሰበይቲ። እወ ሎሚ እኳ ኣበይ እንዳቦኣ ክትከይድ ቀደም። እወ ንስኻ ኢኻ ትስጎግ። ላኪን ከም ሚሳል ነምፃ እቲ ኖርማል። ተረዲአካ። ፅቡቅ። ላኪን ኪድ እንዳቦኺ ኢልካ እያ። ሕራይ ሕጂ እዚኣ እንታይ ክትርጎም? ኪድኪ ሓዲርኪ ተፃዊትኪ ተመለሲ ወይ ድማ ቦጌርኪ ከላስ። ሓሪቕካ በፂሕኪ ዳሕራይ እሶም መፁ ክልምኑኻ ወይ ከተዓርቑኻ ወይ ድማ ጠሊቐኪ ክትከውን ትኽእል እያ። ናብ ንያ ናቱ እያ ትምለስ ማለት እዩ። እዚኣ ሲቀተ ጠላቕ ተባሂላ ትፅዋዕ። ኣልቀስድ ንያ ናቱ ከ እንታይ እዩ ነይሩ? ኪዲ ክብላ ከሎ ክጠልቓ ድዩ ደልዩስ ወይስ ካብ ገፁ ጥራሕ ክትርሕቕ ይደልያ ነይሩ? ሽዑ ብሕርቃን እወ፣ ያኒ ግዜኡ ድዩስ ወላስ ክፈትሓ ንያ ሓሳብ ገይሩ እዩ። እዚአን ኣርካን እዚአን እንተልየን እታ ጠላቕ ሽዑ እያ በዚአን እያ ትፍረድ ማለት እዩ። ጠላቕ ንኽንብል ድሕሪኡ ካብኡ ድዓበየ ከዓ መፀና ጠላቕ ሱኒ፣ ጠላቕ ብድዒ ተባሂሉ ይፅዋዕ። እሱ ከዓ እንታይ እዩ? ሱኒ ማለት መገዲ ማለት እዩ። መገዲ ናይ መን? ናይ ረሱል ሰለላሁ ዐለይሂ ወሰለም። ናይ ረሱል መገዲ ምሓዝ ማለት ድማ ናይ ኣላህ መገዲ ምሓዝ ማለት እዩ። ብድዒ ማለት ከዓኒ ሓዱሽ ነገር ተመሃዘ መገዲ ጥፉእ ዝኾነ ደይተመን ደይነበረ ቅድሚ ሕጂ ምምፃእ ማለት እዩ። ስለዚ እዚአን ከዓ ክንፈልጠን ናይ ግድን ንኸውን። መዓስ እዩ ጠላቕ ሱኒ ድኸውን? መዓስ እዩ ጠላቕ ብድዒ ድኸውን? ማ ኣድሪ ክንደይ ኢኸ ግዜ ክትብና ንዳሕራይ ግዜ ነፅናሓየን ትብሊ ዲኺ? ትፈደል፣ ደሓን ስጋ ሓደ 5 ደቂቕ ቀፅል ደሓነይ። ሰዓትን ፈረቓን ይኾነልና ማለት እዩ መታን። ኦኬ። ሕጂ ጠላቕ ሱኒ ማለት ሓደ ሰብ ወዲ ሰብ ንሰበይቲ ኣብ ጥሁር እቲ በርየድ ምስ ፀረየት ከይተራኸባ ከሎ ጠላቕ ድገብሮ፣ ከምኡ እውን ጉድኣት እቲ ሽግር ናብኡ ስለ ዘብፅሖም ማለት እዩ። እዚ ነገር እዚ ክፅበ ኣለዎ ክሳዕ እቲ መዓልታ እቲ ጣህራ ትኸውን ከይተንከፋ ጠልቃ ዋሕዳ ድገብረላ፣ እዚ ጠላቕ ሱና ተባሂሉ ይፅዋዕ። ኦኬ፣ እታ ቃል ከዓኒ እነኪ ጣላቕ። ኣብ ፔሪየድ ምስ ፔሪየድ ከላ ክፈትሓ፣ ክልኩል እዩ። ቢድዓ እዩ ዝበሃል። እወ። ሕጂ እንታይ ክኸውን ዘሎ ፔሪየድ ኣመፂዋሲ ምስ ወደአት ምስ ፀረየት ማለት እዩ። እወ። ድማ ከይተራኸበት ምስኡ። ምስኡ ከይተራኸበት። እዚኣ ጠላቕ ሱኒ ትፅዋዕ። ኦኬ። እዚ እቲ ትክክለኛ ኣፋታትሓ ማለት እዩ። እዚ እቲ ትክክለኛ ኣፋታትሓ ክኸውን ዘለዎ። ኦኬ። እቲ ጠላቕ ብድዒ ኸ እንታይ እዩ? እቲ ጌጋ መገዲ። ጠብዓን ይወድቕን ኣይወድቕን ካልእ ኢና ንዛረብ ዘለና ሕጂ። ድሕሪኡ ክመፀና እዩ ኣብ ኔክስት ታይም ማለት እዩ። ሰብኣይ እዚ ይጥልቓ ንሰበይቱ ወይ ኣብ ግዜ ፐሪየድ ወይ ድማ ኣብ ግዜ ሕርሳ ገና ከይፀረየት ከላ ካብ ደማ፣ ወይ ድማኒ ምስ ፀረየት ኣብ በርየድ ተራኺብዋ ምስኣ ጅማዕ ገይሩ ወይ ከዓኒ ተራኺቦም ስጋዊ ርክብ ፈፂሞም ወይ ድማኒ ብሓደ እዋን ብሰለስተ ጠሊቐ ክለኹ ድብል ቃል ምውፃእ ወይ ድማኒ ሰለስተ ቃላት ብሓደ ግዜ ኣንቲ ጣልቕ፣ ኣንቲ ጣልቕ፣ ኣንቲ ጣልቕ ኢልካ ምውዳቕ፣ እዚ ጠላቕ ብድዒ ይፅዋዕ። ሕጂ እዚአን ክልተ እየን ዘለዋ እተን ጠላቕ ማለት እዩ። ክልቲአን ከይወድቃ ድየን? እቲኣን እቲኣን ክልቲአን ይወድቃ እየን። ግን እታ ካልኣይቲ እታ ብድዒ እቲ ሰብኣይ ከምኣ ድገበረ ዘንቢ ተሰኪሙ ኣሎ። ጥራሕ ገዛ ምፍራስ ከይከውን ዘንቢ ድማ ኣለዎ ፅባሕ ንጎ ድሕተተሉ። ስለዚ እዚአን እየን ዘለዋ ማለት እዩ። ድሕሪኡ ክንመፅእ ኢና ሕክም ጠላቕ ኣብ መፃኢ ግዜ ማለት እዩ። ኣሕዋል መዓስ እዩ ዋጅብ ድኸውን፣ መዓስ እዩ ሓራም፣ ድሕሪኡ ከማነይ ካልእ ድሕሪኡ ድመፅእ ኣሎ። እቲ ግዜ ከይነውሓና ማ ኣዕርፍ፣ ያኒ ዳርጋ ሰዓትን ፈረቓን ጌርና ዲና ሓቀይ? ሰዓትን ፈረቓን ጌርና፣ እወ። ባረከላ ፊክ። ከል መስለኒ ንሰብ ከይነውሖ ከማነይ። ፈኢንሻላህ ኣብ ግዜ ረቢ ድወሰኖ። ባረከላ ፊክ። ሓንቲ ሓታቲት ኣላ ክትድውል ደልያ፣ ክንድውለላ ንዓ እሞኒ ንሰምዓ ሕቶኣ። ምክንያቱ እቲ ምክፋል ናይቲ ሓታታይ ጠቕሚ ስለ ዘለዎ፣ ደጊገ ክድውለልኪ እየ። ፅንሒ ሓንሳእ ኢትለይ፣ እዚ ድምፂ ምኸብሎ። ኦኬ፣ ክድውለልኪ እየ ሓናን ሕጂ። ድውለላ ንዓ እሞ። ሄሎ። ሰላም ዓለይኩም። ሰላም ዓለይኩም። وعليكم السلام. السلام ورحمة الله وبركاته. أهلا أستاذ شيخ، ما شاء الله، ويلكم، ሸኽ ከኣኒ ብጣዕሚ ንፉዕ ሸኽ፣ ኣድናቒቱ እየ። ባረከላሁ ፊክ። ኣድናቒትካ እየ ትብለካ ኣላ። ባረከላሁ ፊክ። ኣይዋ ሓኑን። ኡስታዝ፣ እንታይ ክሓትት ደልየ መሲልኪ? እወ። ፍትሕ ስኒ ብዘይ ምስክር ይኸውን ድዩ? ሓንቲ እዚኣ። ኦኬ። ኦኬ? እወ። ካልኣይቲ ድማኒ፣ እንታይ እዩ ዘዋጀል ሙትዓ እንታይ እዩ? እዚኣ ክፈልጥ ደልየ ኣለኹ። ናይ 2 ሰዓት፣ ናይ 4 ሰዓት ዘዋጅ እንታይ እዩ እዚ? ሓላል ድዩ? እዚ ክንፈልጦ ከዓ። ጠይብ። ኦኬ። ፍትሕ ብዘይ ምስክር ሓንቲ ሕቶ። ሓንቲ እታ ፍትሕ ብዘይ ምስክር። ሕጂ ሓደ ሰብኣይካ ሲ ብዘይ ምስክር ገይሩ ክፈትሐካ፣ እዚ ፈቲሑካ ማለት ድዩ? ካልኣይ፣ እዚኣ ዘዋጅ ሙትዓ ትበሃል፣ ናይ 4 ሰዓት፣ 5 ሰዓት፣ 2 ሰዓት ገለ ከምኡ ኣሎ ይሰምዕ ኣነ። ሶ እንታይ እዩ እዚ ክፈልጥ ደልየ ኣለኹ። طيب، بارك الله فيك. ሰሚዕካያ ሼኽ ወላ እወ፣ ሰሚዐያ። እወ፣ ሰሚዐያ። ሰሚዐ ኩሎ ምልሰልኪ እዩ። ሓናን ካብቶም ቴንክ you so much. ኣክቲቭ ተኻፋሊትና እያ። جزاك الله خير. ما شاء الله وتبارك الله። ربي يحفظها إن شاء الله። الله يسلمك. እታ ነገር እንታይ መስለኪ? እታ ቀዳመይቲ ዝበለታ ኣብኡ ዑለማ ኣብ ክልተ اختلفوا፣ يعني يجوز ما يجوز، لكن الراجح يجوز። እቲ ጸገም ንበይና ብዘይ ምስክር ፈቲሐኪ ተይልዋ ይወድቕ እዩ። خلاص ወዲቓ ሸርዕ እንደዚያ። ኣስለን ኣብ መርዓ ከማነይ መዓስ እዩ ዝጥለብ ሻህድ? ኣብ መርዓ ክምርዖ ከሎ وأشهدوا شاهدين ስለ ዝበለ ረቢ ኣብዚኣ ኣብ ዘዋጅ ክኸውን ከሎ መፂኻ ክልተ ሰብ እንድሕር ኣልዮም ድምስክሩ ማለት ኣነ ሕጂ መፅአ ኣብ ሓደ ገዛ ኣትየ يا ኣቡ ዓምር ጓልካ ሃበኒ ሂበካ ኣለኹ። ክልተ ሰባት ከዓ ሰሚዖም ዘዋጅ ተወዲኣ ማለት እያ እዚኣ። ተወዲኣ። ኣብ ጠላቅ ክኸውን ከሎ ድማኒ መፂኡ ሰብኣይ يعني أنت طالق ኢልዋ ወፂኣ ብልቡ ኣሎ ብሓንጎሉ ኣሎ ሰብ በእምርኡ ኣለዎ ወፂኣ خلاص ኣብ ሸርዒ ቅድሚ ረቢ ወዲቓ። እቲ ሽሁድ መዓስ እዩ ዳሕራይ ጠሊቐልካ ክትነግር ትኽእል ኢኻ። ንስድራኣ ዲኻ ክትነግር፣ ክልተ ሰብ ዲኻ ክትነግር ኣገዳሲ ይኸውን። ምክንያቱ ፀወታ ከይርከብ ምእንቲ። ሎሚ ጠሊቐኪ ፅባሕ መሊሰኪ፣ ፅባሕ ጠሊቐኪ ድሕሪ ፅባሕ መሊሰኪ፣ እዚ ነታ ፀወታ ከይመፅእ ምእንቲ ኣብዚ ግዜ እዚ ሽሁድ ደድልየካ ማለት እዩ። ከም ዝበልካዮ ብዙሓት ንዓኻትኩም እውን ይድውላ እየን፣ ናባይን ይድውላ እየን። ከምኡ ኣሎ። ሕጂ ንኣብነት ንዓ ንበይና ከምኡ ይብላ እሞ ድሕሪኡ ከይዳ ንሳ ተሰኪፋ ማለት እዩ። ፍትሕቲ ስለ ዝበለንስ ከመይ ይኸውን ኢላ ትሓትት። ሕጂ ንሱ ኣነ ክፈትሓካ ሓሲበ ኣይኮንኩን፣ ሓሪቐ ስለ ንዓኺ ከብል ኢለ እምበረይ ፈቲሐኪ። ኣብ እንተ ሓላል ፍትሕ ወዲቑ እዩ። ላኪን ዕድል ኣለዎ። መጀመርታ ፍትሕ እንድሕር ኮይኑ ይመልሰኪ ማለት እዩ። ትምለሲ እንደገና ዕድል። ሕጂ ንዕኡ ከምቲ ዓንተዎ ዝበልካዮ ስብሓንላ እስልምና እቲ ሓዳር ንክቕፅል ስለ ዝድግፎ ሰለስተ ቻንስ ተዋሂቡ ማለት እዩ፣ ወይ ሰለስተ ዕድል ከይተወድኣ ማለት እዩ። ምክንያቱ እተን ሰለስተ ተተጠቒሙለን ናይ ግድን ክመልሳ ኣይክእልን ወላ ክመልሳ ተደለየ ኢላ ተመርዕያ ኣሕካም ከም ዘለዎ ከም ትፈልጦ። ግን እቲ ብዙሕ ደቂ ተባዕትዮ ሕጂ ከምኡ ዝብሉ ንኣብነት ሓሪቑ 10 ግዜ ፈቲሐኪ ኣለኹ ይብላ ወይ ገለ፣ ያኒ እቲ ሕኩም ሸርዒ ናይ ረቢሲ ዓቢ ነገር ምዃኑ ኣብ ግምት፣ ኣብቲ ሕርቃን ድዩ ካብቲ ዲን ዘይምህላው ድዩ ካብ ዝተፈላለዩ ምክንያት ከምኡ ይርከብ ማለት እዩ። ሕጂ ንኣብነት ወላ ሕጂ ኣብዚ በዓል ስዊድን ሕጂ ሰብኣይን ሰበይትን ቆልዑት ኣለዎም እንተኮይኖም ክፈላለዩ እንድሕር ኮይኖም ወረቐት ክእትዉ ከለዉ ወይ በይንኻ ወረቐት ትእቱ ወይ ድማ ብሓደ ኮንካ የ gemensam ensam ዝብል ኣሎ ትፈልጦ ኢኻ። ብሓደ እንድሕር ፈሪምካ ተእቲኻ ክልቴኻ ተሰማሚዕካ ኣለኻ ማለት እዩ። 6 ወርሒ ግን ናይ ግድን እዩ። እቶም ቆልዑት ኣብ መንጎ ስለ ዘለውካ ኣይወድቕን እዩ ቅድሚ 6 ወርሒ። ድሕሪኡ ሓታ እቲ ድሕሪ 6 ወርሒ እንደገና ወረቐት እቲኻ ኣነ ክቕፅለሉ እየ፣ ንሕና ክልቴና ክንቅፅለሉ ኢና ተደይልካ ከምዘይእተኻ እዩ ዝሕሰብ። ኣብ ኩሉ ወላ ኣብኣቶም ከማነይ ከምዚ ገሊኡ ሰብ ዝብሎ ኣብ ኤሮጳ እኮ ሰብ ከፋትሕዎ እዮም ዝደልዩ ገለ መለ ሓንቲ ሃደፍ የብሎምን። ሰብ ናይ ባዕሉ ድሌት እዩ። እቲ ሕጊ ዝብል ግን ዕድል ኣለኩም 6 ወርሒ እንድሕር ንዓና ቀፅሉ ዘይልኩምና ኣብቲ ተፍሪቅ ኣብቲ ምፍልላይ ድሓር ክንመፅእ እንዲና ናይ ጠላቅ ገለ ተዛሪብና ኣለና። ኩልዕ ኣሎ፣ ተፍሪቅ ኣሎ፣ ዝተፈላለየ ዓይነት ስለ ዘሎ ወዚ ናይ ኤሮጳ ኣፈታትሓ እዚ ኩሉ ክንዘራረበሉ ኢና ዝመፅእ ግዜ እንሻኣላ። ላኪን እዚ እንታይ እዩ ዘርእየና? እስልምና ነቲ ሓዳር ብተኸኣለ መጠን ነቲ ኮንፍሊክት ወይ ነቲ ሽግር ኣሊኻ ንክትቅፅል ዓዳማ እዩ ማለት እዩ። ግን ኣብቲ ፅንኩር ኩነታት በፂሕካ ዘይትሰማማዕ እንድሕር ኮንካ ግን እቲ ምፍታሕ መፍትሒ ኮይኑ፣ ላኪን ንሕና ሕጂ ከዓ እቲ ፍትሕ ሲ ከመይ ጌርና ኢና ብዘይ ጉድኣት ክንፋታሕ ከም ዘለና ሕጂ ናይቲ መርዓ ሓሊፉስ ናይቲ ፍትሕ ከም ዘሎ ኣክሰፕት ጌርናዮስ ሕጂ እቲ ዝኸፍአ ጉድኣት መፅኡ ዘሎ ሲ ኣብቲ ምፍታሕ ሲ ጦርነት እንዳኸፈትና ንምንታይ ከምኡ ዝኸውን ዝብል፣ እንሻላ እስኻ በቲ መጠረሽታ ቃል ዘለካ ወዳእዮ። ድሓር ኣብ ቀፃሊ ከዓ ሕቶታት ተልዩ ክትፅሕፉልና፣ ተኻፈልቲ ተልይኹም ከዓ ክትድውሉ ንዕድመኩም ማለት እዩ። እታ ዝበልክዋ ሽሁድ ኣድላይ ይኸውን፣ ንቤተሰባ ክትነግር ኣለዋ እሳ ወይ እሱ ነገር። እዚ ከዓ እታ ጓል ኣንስተይቲ ከዓ ኣብዚ ከዓ ክትዝንግዕ የብላን። ወላ እኳ ቀዳማይ ነገር ጠሊቕዋ ጣልቕ ኢልዋ ካብ ገዛ ክትወፅእ የብላን። ረቢ እንታይ ኢሉ? لا تخرجوهن من بيوتهن። እቲ ገዛስ ናታ ገይርዎ። ወላ እሱ ድመልኮ ተኾነ እዚ እቲ ዓለም ናታ እዚ እዩ። ድሕሪ ገዛይ እንታይ ኣለኒ? ድሕሪ ደቀይ እንታይ ኣለኒ? እዚ ጓል ኣንስተይቲ ትፈልጣ። ስለዚ ካብኡ ተውፅዋ። ሰለስተ ፐሪየድ ክሳዕ ድውድእ ኮፍ ክትብል ኣብኡ ፍቀዳ። ትገብሮ ነገራት ኣለዉ። እዚ ኩሉ እንታይ እቲ ሓዳር ንምሕላው እዩ። ድሕሪኡ እንድሕር ደኣ እቲ ግዜ ሓሊፉ ኣይተመለሰን፣ ኣይዘሓለን፣ ኣይዘሓለትን፣ ኣብዚ 3 ወርሒ ዝኣክል እንድሕር ደይዝሕል ኮይኑ ሓደ ሰብ፣ ያኒ እቲ ነገር ኣብ ካልእ ዓብዪ ነገር ዝኸደ ነገር ኣሎ ማለት እዩ። ላኪን ሓደ ሓደ ሰባት ኣለዉ ኣብ ሰለስተ ግዜ ጠላቕ ምስ በፅሑ እታ ሳልሰይቲ ናይ መጨረሻ እንድሕር ኮይና ናይ ግድን ኸውን ክትምለሶ ዶ ይትኽእለሉ እዋን ዝበፅሕ ኣሎ። ሓደ ሓደ ከ ኣለዉ በዚ ሃይማኖትና በዚ ይባጨዉ በቲ ጌጋ ደቂ ሰባት ዝፍፅምዎ። ሓደ ሰብ ስኒ ሰለስተ ግዜ ጠላቕ ብሕጊ ወዲቓ እሞ ባኢን ኮይና ካብኡ ምስኡ ኮፍ ክትብል ኣይፍቀዳን እዩ። حتى تنكح زوجا غيره ኢሉ ረቢ። እዚ ማለት ሓደ ፅሉላት ዝኾኑ ሰባት ንእስልምና ከናሽው ኢሎም ለይቲ ምስ መዓልቲ ዝገብርዎ ዘለዉ እስልምና ከይተረደኡ ንዓ ኸድካ ንዓ እሞ ንሰበይተይ ተመርዓዋ ፍትሓያ ዳሕራይ ኣነ ናይ 1 ሰዓት ናይ 2 ሰዓት ርኸባ ከምዚ ዝብል ሰብኣይ እንታይ ዓይነት ሰብኣይ እዩ? ሰብኣይ ኣይኮነን እዚ። ኣስሊ ናይ ሃይማኖት እሞ ብወገን ግደፎ። እንታይ ዓይነት ዝስምዓካ ንሰበይተይ ንዓ ምስኣ ደቅስ ክትብሎ? እንታይ ዓይነት ሰብ ኢኻ እስኻ? እዚ እስልምና ድብል ዘሎ ኢሎም ሆ ኣብ ሚድያ ክብሉ ድውዕሉ ዘለዉ ሓደ ክልተ ሰባት ከይተረድኦም። ከምኡ የለን ኣብ እስልምና። ኣብ እስልምና እንታይ እዩ? ተፋቲሕኩም ተፈላለኹም። ንዓኣ ሓደ ሰብ ንሓዳረ ኢሉ ብሕጊ ደልይዋ እንዳቦኣ መፂኡ ሓቲቱ እሞ ተመርዕያቶ ወይ ሞይቱ ድሕሪኡ ወይ ኣይተሰማምዑን ድሕሪ ወርሒ ድዩ ድሕሪ ዓመት ድዩ ድሕሪ 10 ዓመት ድዩ እዚ ነገር እዚ ወይ ሞይቱ ወይ ፈቲሕዋ። እቲ ቀዳማይ ሕጂ ፍሪ ምስ ኮነት ናይ ቀደም ዘኪሩ ዋ ፍሪ ካብ ኮነት ሲ ኣብቲ ፅቡቕ ናብራይ ዝነበርናዮ ሓንቲ ኮይ ነበርና እንደይምለሳ ኢሉ ከይዱ ነቦኣ ሓቲቱ ከም ብሓዱሽ ዓቕዲ ገይሩ ማህር ሂቡ ክመልሳ እዩ ድፍቀዶ እዩ ደኣ እምበር ድብል ንዓ በጃኻ ምስ ሰበይተይ ደቅስ ምእንቲ ክመልሳ ድብል እዚ መፃወቲ التيس المستعار ኢልዎም ረሱል ሰለላሁ ዐለይሂ ወሰለም። ከምዚ ዝገብር ሰብ እዚ ከምዚ ምክት ናይ ልቃሕ ምክት እዩ ደኣ እምበሪ ናይ እስልምና ኣይኮነን። እዚ ድማኒ ኣብ ሃይማኖት ክንሪኦ ከለና እዩ። ግን ከ እ? ናይ ልቃሕ በጊዕ ናይ ልቃሕ ጤል ማለት እዩ። እወ እዚ ጥራሕ ከይኣክል ድማ ሰብኣዊ ታዋይ ዓይነት ኣነ ማ ኣዕርፍ ከረጁል ሲ ከመይ ገይሩ እዩ ከም ሰብኣይ ሲ ከመይ ገይሩ እዩ ንሰበይትኻ? ኣነ ሰበይተይ ሰብኣይ ክሪኣ ኣይደልን እየ። ትረፍ ዶ ምስኣ ክድቅስ ክሪኣ ገጻ ከማን ኣየፍቅድኒ። ስለዚ እዚ ነገር እዚ ክህሉ ኣለዎ። እዚ እቲ ናይ ሽሁድ ናይ ጠላቕ ኣገዳሲ ክኸውን እሳ ክትነግር ኣለዋ። እሱ እውን ያኒ ሸለ ፅባሕ ንጎ ምእንቲ ገለ ነገር ከይርከብ ማለት እዩ። ግን ዋጅብ ኣይኮነን ክወድቕ እዩ ጠላቕ። ዘዋጅ ልሙትዓ ኢላ ሓቲታ። ምስኣ ከዓ ምስ ዘዋጅ ልሙትዓ ከዓ ሕቶ ኣላቶም። ዘዋጅ ልዑርፊ ትብል ከዓኒ። እወ እዚ ካልእ ሕግታት እዩ ክመፅእ እዩ። ዘዋጅ ልሙትዓ ድበሃል እሱ እንታይ እዩ? ሓደ ሰብ ንሓንቲ ጓል ኣንስተይቲ ከይዱ ኣነ ን7 ሰዓት ክምርዓወኪ ደልየ። እታ ሕቶ ረኣይዋ ሕጂ። ን7 ሰዓት ክምርዓወኪ፣ ሕራይ ተመርዓወኒ። ክንደይ ክበኪ? 100 ዶላር። ኸላስ እዚ እንታይ ጽዋዕ? ዚና ጽዋዕ። ያኒ እስኻ 7 ሰዓት ሓዳር ዝበሃል ኣሎ? ብላህ ዓለይኩም ኣብ ሓንጎልካ እስካ ሕሰብ። እንታይ ንሰበይትኻ ንሓፍትኻ ንጓልካ ከምኡ ክረኽባ ትፈቱ ዶ? እዚ ኣብ ነብስኻ እሞ ኣነ ሓደ መፂሲ ጓልካ ን7 ሰዓት ሃበኒ ኢሉ ንስቦ ዶ? ሓፍትኻ እትረፍ ዶ ዝኾነት ትኹን ሃይማኖት ወላ ይሃልዋ ጓል ኣንስተይቲ እዚ ነገር እዚ ክረኽባ ኣይምነን። ስለዚ ዘዋጅ ልሙትዓ እዚ ዓይኑ ዚና፣ እዚ ዚና እዩ። ሓራም ዝኾነ ዝሙት። እወ ናይ ምዝማው እዚ ዘዋጅ ኣይበሃልን። እዚ ሽሙ እዮም ኣፀቢቖምሉ። ብገንዘብ ሂብካ ምዝማው እዚ። እሳ ፍልልያ እንታይ እያ? ካብተን ገዛ ከፊተን ዘለዋ ካብአን ተፈላለያ ገዛ ኣይከፈተትን በስ። እዎም ሕጂ እንታይ ድመስለካ ሼክ፣ እቲ መፃወቲ እቲ ዲን ክግበር እንከሎ ከምዚ ንኣብነት መስተ ሓራም እንዳፈለጠ እንከሎ ነታ መስተ እንታይ ሽሙ የውፅኣላ? መሽሩባት ሩሕያ ይብለካ። ኣይዋ መሽሩባት ሩሕያ። ንዓኻሲ ፍሬሽ መደሰቲ ዝስተ ይብለካ። ያዊ እቲ ሓራም ረብል ዓለሚን ኩሉ በቦቱ ኣቕሚጡ ወይ ንኣብነት ከምዚ ሕጂ ሰብ ሕጂ ብትግርኛ ዚና ክትብል ከለኻ ወይ ዝሙት ክትብል ከለኻ ወይ እታ ቀንዲ ሽማ ክተብል ከለኻ ገሊኡ ይስንብድ። ንምንታይ? ለኣኑ ህያ ከማ እያ እታ ቃላ እታ ሕማቕ ኩሉ ሰብ ክሰምዓ ዘይደሊ ቃል እሳ እያ። ስለዚ ንሕና ካልእ ሽም ክንህቦ ከለና ግን ፍሬንዳ እንድዩ ፍሬንዱ እንድያ ከምዚ እንድያ ገለ እንዳተባሃለ ግን እቲ ሓራም ኣብቲ ሕብረተሰባት ኖርማል ኮይኑ ማለት እዩ። መጠረሽታ ስለ ዝሓቱ ዘለዉ እቲ ዘዋጅ ልዑርፊ ወላ መረል ኪራም እንድሕር ክኢልካ ክትብሎ ስጋብ ዲፕሊ ካልእ ግዜ ንዛረበሉ። ዘዋጅ ኣልዑርፊ ተባሂሉ ዝፅዋዕ ኣብ ዝበዝሕ ሃገራት ኣዕራብ እኳ እዩ ተዘውቲሩ ዘሎ። ኣብ ሃገርና ፍሉጥ ኣይኮነን ፈፂሙ። ሕጂ ምስዚ ስደት መፂእና ተደይ ኮይኑ ማለት እዩ። እሱ ከዓ እንታይ እዩ? ሓንቲ ጓል ኣንስተይቲ ምስ ሓደ ወዲ ተባዕታይ ኣብ ቤት ትምህርቲ ወላ ኣብ ዩኒቨርሲቲ ይራኸቡ፣ ንማራዖ ይበሃሉ ክልተኦም። ካላስ ኣብ ገዛ ይኸዱ፣ ወይ ኣብ ገዝኡ ትኸይድ ወይ ኣብ ገዛ መፅእ። ነብስኺ ኣመርዕውኒ፣ ኣመርዕየካ ኣለኹ ነብሰይ፣ ነብሰይ ድማ ንዓኻ ነመርዕየካ ኣለኹ፣ ሰብ የብላ ገለ የብላ፣ ወረቐት ፅሕፉ፣ ክልቲኦም ይፍርሙና። ኦኬ፣ እዚ ከምዚ ዓይነት ዑርፊ ኣሎ ሓደ። እዚ ጠብዓን ሙኣከድ ክልክል ምዃኑ። ካልእ እቲ ካልእ ዓይነት ዘሎ ሕጂ ከም ዝመስለኒ ከም ዝተረዳእኒ ዝሓትዎ ዘለዉ ንኣብነት ካልኣይቲ ሰበይቲ ልክዕ በቲ ሽሩጥ ናይ ዓቕዲ ዝብል ዓቒዱላ፣ ላኪን ሰበይቱ ኣይትፈልጥን፣ ምናልባት ተወሰነ ሰብ ኣይፈልጥን። እሱ ኣብ ካልእ ዓዲ ንኣብነት ሕጂ ኣብ ስዊድን ኮይኑ እስኻ ኣብ ስዑድያ ኮንካ ኣብ ስዊድን መፂኻ መሰለን ትዓቅድ ሓንቲ መሰለን ያኒ ወይ ሓደ ኣብ ስዑድያ ኮይኑ ኣብ መስር ንስዊድን ኣይክመፅን እዩ ማለት እዩ። ምሳሌ ይበላ ከይትኾሪ። ከምኡ ክግበር ከሎ ያኒ ህዋ ኩሉ እቲ ሽሩጥ ናይ ዓቕዲ ገይሮም እዮም፣ ላኪን እታ እሙል ኣውላድ ወይ ተወሰኑ ሰባት ኣይፈልጡን። ነዚ ከዓ ኣለዎ ዘዋጅ ዑርፊ ዝበሃል ማለት እዩ። እዚ ዘዋጅ ዑርፊ ይበሃል፣ ዘዋጅ ኣልምስያር ተባሂሉ ይፅዋዕ። እሱ ከዓ እንታይ ወይ ከዓ ዘዋጅ ብተናዙል ዓን ባዕድ ሕቁቂሃ ልመርኣ። እዛ ዑርፊ ትበሃል እታ ዝበልኩኺ እያ። እዚኣ ግን ዘዋጅ ኣልምስያር ይብልዋ ኣብ ስዑድያ ማለት እዩ። ኣብ ካልእ ሃገራት ከዓኒ ዘዋጅ ብተናዙል ዓን ባዕድ ሕቁቂሃ። እዚ ጃኢዝ እዩ። እዚ ጃኢዝ እዩ ሸርዕን። እሱ እንታይ እዩ? ምሳሌ ክገልፀልኪ ዝያዳ ምእንቲ ክትበርህ፣ ኣነ መፅየ ሕጂ ኣብ ሽውደን ድሕር ከም ዝበልክዮ መፅየ ሓንቲ ሰበይቲ ኣላ ኮይና ገዛ ኣለዋ። እንሻላ ክቅድሮ ረቢ እንታይ ኣለዎ ፀገም የለን። ስብዓ ደባ ኢሳትኒ ከይትብል። እንታይ ኣብ ገዛ ኣለኒ ኣነ ሓንቲ ይደልኒ በስ ብሓላል ይደሊ ኣለኹ ሰብኣይ ክወልድ ደልየ ወይ ከዓኒ ነብሰይ ድሌት ኣለኒ ኢላ ኣነ ካባኻ ሓንቲ ይደሊ ላ ገንዘብ ኣይደሊ ወላ ገዛ ኣይደሊ። ግን እቲ ሓቂ ከም ሰብኣይ ሰበይቲ ድረኽቦ ክረክብ ደሊ። ኸላስ ሕጂ ኣነ ኣይሕተትኒ ኢኮኖሚ ማለት እዩ፣ ሓላፍነት የብለይን ወይ ናይ ገዛ ክራይ ሓላፍነት የብለይን። እዚ ተናዚላ ብድልየታ፣ እዚ ዘዋጅ ኩሉ ደማልአ እዩ። ተገዲዳ ከይኮነት ብድልየታ። እወ ኩሉ እቲ ዘዋጅ ሽሁድ ኣለዉ፣ ኣቦኣ ፈልጥ እዩ ወይ ስድራኣ ፈልጡ እዮም፣ ምስክር ኣለዉ። ግን እሳ እንታይ እያ ደላ? ማህር ኣይደልን እየ፣ ኸላስ ተናዚለ፣ ወይ ገዛ ኣይሓተካን እየ ወይ ቀለብ ኣይሓተካን እየ። ኣነ ሰሪሐ ኣልሓምዱሊላህ ረቢ ዳ ኣክል ሂብኒ እዩ፣ ቢዝነስ ኣለኒ፣ እዚ ኣነ ኣይደልን እየ። እዚ ወይ ድማኒ ካልኣይቲ ሰበይቲ ከም ዘለትካ ፈልጥ እየ ቅድመይ፣ ኣነ ኣብ ሰሙን ሓንቲ መዓልቲ ጥራሕ ይደልየካ ክትመፀኒ ትብለካ፣ ኣብ መዓልቲ ትምፃኒ። ምክንያቱ ኣለዋ ደቂ ኣንስትዮ ፓርት ታይም ሰብኡት ዝደልያ፣ ኣይደልያን ፉል ታይም። እወ ስለዚ እወ ኣነ ኣብ ሰሙን ሓንሳእ ተመፂኻኒ እኽልቲኣ ትብል። ሕጂ እንታይ ኣስሉ ማዕርነት ክህሉ ኣለዎ ክልቲአን። ድሕር ክልተ ሰበይቲ ተመርዒኻ ኣብዚኣ እንድሕር ሰለስተ መዓልቲ ደቂስካ ኣብቲ ሓንቲ ድማ ሰለስተ መዓልቲ ክትደቅስ ይደለካ። ከምኡ ጌርካ ትመቕሎ ወይ ከዓ መዓልቲ ብዚኣ መዓልቲ ብቲኣ ይኸውን ዘለዎ። ግን እቲኣ መፂኣ ኖርማሊ ብስምምዕ ግን ኩሉ ነገር ሕጂ እዚኣ ጠብዓን ኣብታ ናይ ኣርባዕተ ኣንስቲ እያ ክንኣቱ ሸክ ዓብደልዓሊም። እታ ናይ ኣርባዕተ ኣንስቲ ፅቡቅ ጌርና ክንገልፃ ስለ ዝኾንና እዚኣ ኣብኡ ስለ ትመፅእ እንሻኣላህ ክንዝርዝራ። እዚ እቲ ዘዋጅ ሙትዓ ድበልክዮ ወይ ከዓ ዘዋጅ ምስያር ተባሂሉ ዝፅዋዕ እዚ ከዓ ተናዙል ዓን ባዕድ ልሕቁቅ ማለት እዩ። እቲ ዘዋጅ ሙትዓ ሙኣከድ ሓራም እዩ። ሓራም እዩ። መዝሃብ ከማን ኣይፍቀድን እዩ። ኣብ ካልእ መዝሃብ እዩ። እቶም ካልእ መዝሃብ ካልእ ይትረፍ እንታይ ይገብሩ መስለኩም? ኣብ ሆቴል ኣብቲ ኣፍ ደገ ታሕቲ ዓቕዲ ዝገብር ሰብኣይ ኣሎ፣ ኮፍ ኢሉ ይፅበ። ሰብኣይን ሰበይትን ይኸዱ ናብቲ ሆቴል፣ ድላዮም ገይሮም መፂኦም ኣብቲ ኣፍ ደገ ጋና ክወፁ ከለዉ ከዓ ይፋትሖም። እዚ ፀወታ እዩ፣ ብኣሕካም ላህ ብሸርዒ ላህ መፃወቲ ገይሮሞ። እስልምና ዝሕመሎ ነገር ኣይኮነን። እዚኦም ካብቲ ናህና መዝሃብ ዘይኮኑ ኣወለን ዝወፁ እዮም። ካልኣይ ከዓ እስላም ስለተባሃሉ ግን ሙስሊሚን ስለተባሃሉ ግን ንሕና እውን እቲ ናሃቱ ሽግራት ይመፀና ኣሎ ማለት እዩ። እወ እንታይ ክብለክ ደለ መስለከ ኡስታዛ ሱዓድ፣ ቀንዲ ክንፈልጦ ዘለና ኩሉ ግዜ ኣስላም ዝገብርዎ እስልምና ኣዚዝዎ ማለት ኣይኮነን። እዚኣ ክሰብ ከፅንዓ ኣለዎ። እስልምና እንታይ እዩ ድብል ክንፈልጥ ኣለና። እቲ እስላም ዝገብርዎ ዘለዉ ናቶም ጉድለት እዩ፣ ናይ እስልምና ጉድለት ኣይኮነን። ያ ባረከላ ፊክ። ሓንቲ ሕቶ እያ ነይራ፣ ክንዲ ዝደለኻዮ ግዜ ብኻጥ ነዋሕ ሓንቲ ሕቶ ኣላ፣ ፀቢቕና ዳሕራይ ክንሪኣ ክነንብባ። ጀሚሩ መጀመርያ እስልምና። ኦኬ፣ እዚ ናይ ብሓቂ ሚዛን ዝብል ዘሎ ማ ባዕርፍ ይገልፅ ኣሎ ነዊሕ፣ ላኪን ኣንቢብና ንካልእ ግዜ ክንምልሰሉ ኢና። እንተደልዩ ወይ ማይክሮፎን ሃብዮ እንድሕር ኣሎ ኮይኑ። እወ፣ ተዝድውል ዳ ፅቡቅ ነይሩ፣ ግን ነዊሕ ፅሑፍ እንድሕር ክትሪኣ ክኢልካ ክንዲ ዝደለካዮ ግዜ ብፍቃድ መርዓውትን ድዩ ወለዶምን ዝገብር መርዓ እዩ። ዘዋጅ ኣልሙትዓ። ብዛዕባ ዘዋጅ ኣልሙትዓ እዩ ዝገልፅ ዘሎ። ኦኬ፣ ሓራም ምዃኑ እዩ፣ ሓራም እዩ። ግን ካብ ጃሂልያ ጀሚሩ መጀመርያ እስልምና ሓራም ዝገበሮ ማለት እዩ። ኦኬ፣ ፅቡቅ ይገልፅ እዩ ዘሎ። ባረከላ ፊኩም፣ ጀዛኩምላ ኸይር ሸይኽና። ብጣዕሚ ብዙሕ ኣስተፊድና። ግዜኻ ዘወፈኻልና፣ ዝመፃኻና፣ ብዘይ ጋሻና ዝኾንካ እሞ ስዊድን እንሻኣላህ ያዕኒ ናይ ቀደም ዚክራያት መቸም እቲ በረድ ኣይትፈትዎ እንትኸውን፣ ከምዚ ከማይ እንድሕር ኮንካ ኣነ በረድ ሕጂ ክመፀና እዩ፣ ሳመር ሓሊፉ እዩ ሕጂ። ፈጠብዓን ማሻኣላህ ብዙሕ ሰብ እውን ኣስተፊዱ ኢለ እየ ዝሓስብ። ኣላህ የጅዚክ ኸይራን። ፀቢቕና እንደገና እንሻኣላህ ክንቅፅለሉ ኢና። ለኣኑ ፍትሕ ክበሃል ብዙሕ ሕቁቅ ኣለዎ። ናይ ነፋቃ ድዩ፣ ናይ ቆልዑት ዝወፅእ ድዩ፣ ዒዳ ዝበሃል ኣሎ። ኣብ እስልምና ሕግታት ኣብ ካልእ ዘይትረኽቦ ሕግታት ፍልይ ዘብሎ እስልምና ኣንዊሑ ዝሓስብ ንብዙሕ ነገራት ስለ ዝኾነ እንሻኣላህ ክነልዕሎ ኢና። ባረከላ ፊክ ወጀዛከላ ኸይር። ከሊማ ንዓኻ ክህበካ ድሕሪ ይዕፀዎ። أولا الحمد لله رب العالمين، ولا عدوان إلا على الظالمين، والصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين. በዝሕ ሰብ ጌጋ ድኾነት ሓዲስ ዘይኮነት ድዛረብ ኣላ። ንሳ ድማ ኣብ ኣሰር ተረኺባ ክትከውን ትኽእል እያ። أبغض الحلال عند الله الطلاق ዝብልዋ ኣለዉ ሰባት። እዚኣ ሓዲስ ከም ደይምኾነት ንሰብ ክነግሮም። እወ፣ ጠላቕ ረቢ ኣይፈትዎን እዩ። ምክንያቱ ነቲ መቃስድ ሸሪዓ ሓዳር ንክትገብር ይደሊ እምበር ክትፈላለ ይደሊ። ላኪን እዚኣ ሓዲስ ኣይኮነትን። ላኪን እታ ጠላቕ ከዓ ዓብዪ እዩ። እቲ ድዓበየ ስራሕ ናይ ሰይጣን ድፍፅሞ ኣብዛ ዓለም፣ ወታደራት ናቱ ወይ ናቱ ሰዓብቲ ክሰድድ ከሎ እንታይ ጌርካ ስኻ ኣብ መስተ ውዲቐዮ፣ እንታይ ጌርካ ኣብ ስርቂ ውዲቐዮ፣ ኣብ ገለ ውዲቐዮ፣ ግን ንኩሎም ስቕ ኢሉ ሰምዖም ፀንሕ። ንሓደ ሰብ እንድሕር ሰብኣይን ሰበይትን ኣፈላለዮም ኢልዎ፣ ንዓ ስኻ ከማኻ ድኣምሰለ የለን ናባይ ቅረብ ኢሉ ኣብቲ ዝለዓለ ደረጃ ናይ ሰይጣን የቕርቦ። ጠብዓን እዚኦም ድባጨው ከምዚ ዓንተወይ ዘኪርዮም ፀንሑ። ሕጂ ድማ ከምዚ ሰይጣን ከም ዝገብር ኢሎም እውን ክባጨው እዮም። ግን እዚ ናይ ፈጣሪ ጉዳይ፣ ናይ ስውር ጉዳይ፣ ረቢ ዝገለፀልና ናይ ብመላኢካ ይኹን ናይ ኣግናን ይኹን ናይ ብዙሕ ስውራት ነገር ብሓንጎልካ ክብፃሕ ደይክእል ገሚትካ ረኣይዎ፣ እዚ ከምዚ እስልምና ድብል ዘሎ ኢልካ ንምብጫው ዝገብርዎ ዘለዉ ሓደ ክልተ ፀይቂ ስራሕ ዝሰርሑ ዘለዉ ንዓኣቶም ክእለት ስኢና ኣይኮናን ክንምልሰሎም፣ ሱቕ ኢልና ንሪኦም ዘለና። ላኪን እቲ ካብቲ መገድና ከላግሱላ ስለ ደይደለና ደኣ እምበሪ ንዓኣቶም ንምላስ ስቕ ንምባል ብኩሉ ዓይነት መፃሕፍቲ ናይ ክርስትና ኹን ናይ እስልምና ኹን ክእለት ከም ዘለና ክፈልጡ ኣለዎም። ላኪን ንሕና ዓቕልና ወይ ሓንጎልና ነዕቢልና ሱቕ ንብል ኣለና። ክሳብ ሕጂ መዓልታዊ ደውርዎ ዘለዉ ስሒትናዮ ወይ ደይ ንሪኦ ዘለና ኮይንና ኣይኮናን። ላኪን ክመፅእ እዩ መዓልቲ ፅመም ትፅመም ትፀንሕ ክግንፍለካ ክእል እዩ ሓደ መዓልቲ ማለት እዩ። ወላሁ ኣዕለም። እዚ ናይ ጠላቕ ናይ ሓዳር እንሻኣላህ ኩሉ መንእሰይ ክምርዖ፣ ሓዳር ክቕፅል፣ ውላድ ክገብር፣ ብሰላም ንክነብሩ እዚ መቃስድ ወይ ድማ ድልየት ናይ ረቢ ማለት እዩ። ሸቶ ክንበፅሖ ደይልና ዘሎ። ፈእንሻኣላህ ኩሉ መንእሰይ ክምርዖ፣ ደቅና፣ ደቂ ህዝቢ እስላም ኩሉ ኣብዚ ዓለም ዘሎ ሓዳርን ቅሳነትን ሂቡ ክንረክብ ንረብና ንልምን ማለት እዩ። وصلى الله على سيدنا محمد وعلى آله وصحبه أجمعين. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين. والسلام عليكم ورحمة الله وبركاته. وعليكم السلام ورحمة الله وبركاته. بارك الله فيكم، جزاكم الله خير ሸይኽና። ክቡራት ኣሕዋትና ኣብ ኩሉ ዓለም ዘለኹም ተኻፈልቲ እዚ መደብ ተኸታተልቲ፣ ፀሓፉ፣ ርእይቶኹም ፀሓፉ ኢኹም። እንሻኣላህ ተዓላ ደውሉ፣ ሕተቱ። ለኣኑ ኩሉ ነገር እቲ እስልምና ዝብሎ ብፍልጠት ክትገብሮ ኣለካ ስለ ዝብል፣ ኡመት ኢቕራእ ስለ ዝኾንና፣ ቅርኡ፣ ኣንብቡ፣ ተዓለሙ ስለ ተባሃልና፣ ኩሉ ነገር ብዕልሚ ካብቲ ሓደጋ ዝቐለለ ክኾነልና ስለ ዝኽእል ከምኡ ክንገብር ኣለና። ጀዛኩሙላህ ኸይር ግዜኹም ንስኻትኩም ስለ ዝሃብኩምና። ወብጣዕሚ የመስግነካ ሸይኽ ዓብዱልዓሊም፣ ባረከላሁ ፊክ ወጀዛከላህ ኸይር። ወሰላሙ ዓለይኩም ወረሕመቱላሂ ወበረካቱ።